ወይዘሮ ጠጄ ክብረ ትንሳኤ ካብ ምዕራብ ትግራይ ከተማ ማይካድራ ጥራሕ ኢዳ ተሰዲዳ ማይካድራ መፅእ ያው በረከት ውዕልና ክንመፅእ ኢና ዝሓፈ በረከት ውዕልናስ ሕልፍ ድና ክንመፅእ ኢና ወፅና ምንም ሓንቲ ወላ ሓንቲ ነገር ኣይልዓልና ንመፅና ስኢልና ብድዝና ምሰፀና እዩ ኣነ ብስሩ ብቀዳዳ ብጃማ ተዋፅ ብስሩ ንማይሓስኩ ካብ ከተማ ማይካድራ መስካሕ ክሕጨፍ ጫፍሪኣ ዝሓለፈት ዶ ኣብ ሱዳን ሓሸባ ምዕቆብ ስደተኛታት እንጀራ ብምሻጥ እያም ናብራ ትመርሕ ምንም የብለይ እንዲያም ክወዓሪና ፍቐዲኡ ክወዓራሪና እንጨቲ መምፅኻረውን የብና ንኣራሪና ክወኢና ብክወኢና እንጀራ ንስን ክወኢና ንጥቀም እንጀራ ንሸይጥ ቆልዕለዋ እንጀራ ሸጣለይ ካብ ኣርየ ምፅእ ምስ ደቀይ ኣርየ መፅእ ታኽዎ ንኣጉዳ ብኣብያና እምበር ካልእ ምንም የብልና ኣብ ሱዳን ምዕቆብ ስደተኛታት ዘዕቐሉ ተጋሩ ወርቆምን ጨርቆምን ከይተረፈ ንመኸተ ትግራይ ንቓልሲ ህዝቢ ትግራይ ዝወፍዩ ቅዱሳት እዮም ጠጀይ እውን ናይ ክሳዳ 3 ግራም ወርቂ ንመኸተ ትግራይ ወፍ ኣላ ንመኸተስ ንሓገዝ ክትኸውን 3 ግራም እያ ንመኸተ ሓገዝ ክትኸውን ኢለ ማሰተ ትኸውን እያ ኢለ እምበረ ግራማ ንእሽተ እያ ንህዝቢ ትግራይ ክሕግዝ እዩ ዘለኒ ካብ ዝብል ተበጊሳ ምንም ኣብዚ እውን ትሰርሖ ካሊእ እቶት የብላ ግን ድማ ኣነ ተን 14 ኣኽላኒ እየን እዛ ወርቂ እዚኣ እውን ግን ተሸይጣ ወይ ተጫሪታ ነቲ ህዝቢ ትግራይ ነቲ ክባን ዕፅዋን በቃ ብዓቕመይ ስክትፍንፅሕ ትኽእል እያ ካብ ዝብል ተወጊሶ ተወጊሳ እምበር ዓቕሚ ስለ ዝረኸበት ኣይኮነን ምንም ዓቕሚ ዘይብላ እያ እታ ዝነበረታ እታ ዝርከባ ግን ልዕሊ ቅድሚ ህዝበይ ዝሪኦ ነገር የብለይን እዚኣ እውን ንህዝቢ ትግራይ ኣውፍዩለይ ብምባል ክተበርክቶ ክኢላ ኣብ ምዕቆብ ስደተኛታት ኣምራኩባን ተነድባን ዝርከባ ደቂ ኣንስትዮ ንመኸተ ትግራይ ወርቀን ከም ዝወፈያ ምፅብፃና ብዝዝከር እዩ ኣብ ሓሸባ ዝርከባ ደቂ ኣንስትዮ እውን ፅጉማት ግን ድማ ንመኸተ ትግራይ ዝተዓጠቃ ወየንቴን ሓደ ትራክተራት ስቑኢሎ ነብ ስራሕ ዝፀንሓ ዘይረብሓ ንእሽትያት ሒዙ ዝመፀ ውልቀ ሰባት ኣለው ተኻሊእ ሰብ ግን ክዳን ኢሉ ካልኣይ ቀያር ዝተማልእ ሕብረተሰብ የለን ጥራሕ ኢዱ እታ ወራር ዝተጀመረት ላዓለት ካብኣ ምላሽ ንገዝኡ ዝተመለሰ የለን ገዝኡ እውን ዝዓፀወ የለን ገሊኡ ገዝኡ ብዕፅኡ ገዲፍዎ ገሊኡ ከዓ ምስከፈቶ ወፂኡ እንተሎ በሪሩ ናብዚ ምዕቆብ ስደተኛ ሱዳን ዝኣተወ ህዝቢ እዩ ኣብ ምዕቆብ ስደተኛታት ሓሸባ ናብ 3,000 ዝፅጋዕ ስዱድ ህዝቢ ይርከብ መብዛሕትኡ ሃብቱን ንብረቱን ዝተዘመቶ ጆኖሳይድ ትግራይ ብዓይኑ ዝረኣየ ግዳይ ፋሽሽታውያን እዩ ይኹን ዳ እምበር ጆኖሳይድ ትግራይ ካብ ዝጅመር ንመኸተ ትግራይ ልዕሊ 200 ሚልዮን ናይ ሱዳን ፓውንድ ወይ ድማ 360,000 ዶላር ብገንዘብን ዓይነትን ኣታዊ ከም ዝገበረ ካብ ምምሕዳር ሓሸባ ምዕቆብ ስደተኛታት ዝረኸብክዎ መረዳእታ ይሕብር ምስር ዘይቲ እየን ተም ዝሽረፍኦ ግን ድማ ዋላ ውሕዳት ይኹና ቅድሚያ በይንና ክንበልዐን የብልናን ምስ ህዝብና ተኻፊልና ክንበልዕን ዘለና ኢና እናበለ ካብተን ዝርከበን ሸይጡ ወይ ከዓ ብዝተፈላለየ ነገር ብዝረኽባ ገንዘብ እናውፅአ ንህዝቢ ትግራይ ክሕገዘሉ ዝኽእል ነቲ መኸተ ክጠናኸረሉ ዝኽእል መንገዲ ዝፈጥር ኣካይዳን ተልእኾን እዩ ዘለዎ ኣቶ ኣኽሊሉ ትኩ ካብ ዞባ ምዕራብ ትግራይ ሬሳ ንፁሃን ተጋሉ ሰጊሮም ናብ ሱዳን ዝተሰደዱ ተቓላሳይን መቃላሳይን እዮም ዝነበረና ሃፍቲ ዝነበረና ኣባጊዕ ከፊተ እውን የውፃኽወን ኣብ ገዛ ብዕፅወን ገዲፈለኒ ፀላእ ፀላእ ምስኣተወ በቲ ዝተገብረ ወራር ብምድንጋፅ ንአን ዘዕፁን ዝመልአን ዓቕመ ይነበረንን ንባዕለይ ጥራይ ሃዲመ ብበረኻይ ገይረ ምስ መፃኹ እየ ኣብዙይ ምስ መፃኹ ግን ነቲ መኸተ ህዝቡን እንተኾነ ዋላ እቲ ሓላፍነት ህዝቢ ይሃበኒ ግን ድማ ብውልቀይ እውን ብውልቀይ ነቲ መኸተ ዘለኒ ኣረኣያ ብገንዘብ ካብታ ዝረኸብክዋ ካብታ ዝእጃማ ብዓቕመይ እናወፈኩ ስጋብ ህዚ እዙይ ኢለ ንምግላፁ ዋላ ካብ በቢ ግዜኡ እንተዘየቐመጥኩ ግን ድማ ብዓቕመይን ብመጠነይን ነቲ መኸተ እናሓገዝኩ እናተዋሳኹ ሕብረተሰበይ እውን እናባረበርኩ ክሕግዘሉ ዝኽእል ባይታ እናፈጠርኩ ይኸይድ ኣለኹ ኣብ ዕፅዋን ክባን ዝርከብ ህዝቢ ትግራይ ብሕፅረት መግብን መድሓኒትን ዝሰኣዘሉ ህዝቢ እዩ ዘለዎ ንዘይብሉ ክሕግዝ መንእሰይ ትግራይ ድማ ናብ ቃልሲ ክወርድ ፃውዒት ኣብ ሱዳን ዝነብሩ ስደተኛታት ተጋሩ እዩ ባዕልኻን ንባዕልኻን ዓርስኻ ብዓርስኻን ተሓላለዩ እ ዝብላ ንንባዕልኻ ታሊካ ኩርማን ንንባዕልኻ ተደጋጊፍካ ንክትናበር ንህወት ከንክውፅእ ንክትድሕን የዝደልያ ተዓወቱ ብዘለና ዓቕሚ ንሕግዘኩም ኢና እየ ዝብላ ንባዕለይ እውን ስሉፍ እየ ደቀይ እውን ኣብቲ ግንባር ኣብ ቅድሚ ዝነበሮም ዓዲ ዝነበሩ እውን ተሰሊፎም እዮም ኣነ እውን ድልው እየ እቲ መንእሰይ እውን ኣብዛ ሕዚ እዋን ደቂስካ ፀላ እንተየጥፋእኻ ትግራይ እንተዘይሃልያ ትግረዋይ ክነብር ስለዘይኽእል ኩሉ ናብ ቃልሲ ክስለፍን ብቓልሲ ኣቢሉ ተቓሊሱ ከዓ ፀገሙ ሓዳሽ ትግራይ ካህንፀላ ዝኽእል ዕድልን ክፈጥር
كالي ني سراوي تجري زحلفو ملختون أيقكم سراوي تجري كساف هذي عويتكم وذلكم مذجيكم وذلكم عوات بطعمي حجوساتنا هذو النقرمي توجون خمينا كاتصلوا اللخبل يذبل مدهاني قدي سودان معقب سدتين يا ذات حشبام